وجن كان يوبلو على علتك يوبلو كبسام تحت يوبلو النتي منتك يوبلو وجبي الدكان يوبلو سلفي وسلفخا يوبلو زور اللوا استوعل سلام تخطاتلتنا الشانل كما كان كما تكونوا السنة كتكونوا وتر من يوتيو نايلو مارستي قرب فليز بلت ارستي ياخد كون فليز بلت هنا يكون تنابز قنيات زي بفلاي ابز حلف قنيات فيستيفال نير تراب سويدن اب سياتل اب زنبرو قنيات حدا خلت سلسته فيديو غيرنيره زغن كاب قد مع عمد جميرون اب ناي جيسن زنبره فيستيفال قد مع عمد هنا بيلو فيستيفال اب زكادل زنبره ኤርትራውያን ሓተቶም ከይቃታተሉ ወይ ቀትለት ወይ ዓመፅ ወይ ጎነፅ ንኸይግበር ጎነፅ ጌጋ ምዃኑ ዝገልፅ ቪድዮ ገይረ ካብ ሽዑ ጀሚሩ ንነዊሕ እዋን ብዝተፈላለየ መንገዲ መልእኽቲ ይመፅኦ ነይሩ ኣብ ዝሓለፈ ቅድሚያት ግን ብጎነፅ ትመፅእ ንህዝቢ ኣብ ስነ ሓሳብ ኣብ ሓደ ነገር ክትእምኖ እንተደሊኻ መጀመርያ ሓሳብካን ክእለትካን እቲ ምርጫ ትብሎ ዘለካ ሓሳብ ክትህብ ኣለካ ብጎነፅ ንሰብ ናብ ብፍላይ فتحي يصبق نفتحي يزقاله زلو خيلكا نفتحي كتمصو እናጻዓርካ ከለኻ ወይ نفتحي تقالس ከለኻ نسب بحيلي ديمقراسي تقبل بحيلي فتح تقبل مبال ጌጋዩ ዝብል ናተይ መርገፅን ሪቶን ከም ዘሎ ሓቢረ ነይረ ከም ዘለኒ ሓቢረ ነይረ ካብ ሽዑ ጀሚሩ በተደጋጋሚ በዋትስኣፕ ቅኒውን ሓያልዋን በዋትስኣፕ ኣብ ኮሜንት ብመሰንጀር ኣብ ዝተፈላለዩ መንገዲ መጠንቀቕታታት መፈራርሂ ቃላት ኣብ ትመርገፅናትካ አንጻር ብርጌድ ንሓመድ እንድሕር ኮይኑ ሕማቅ ቃላት ናተጠቀምካ ከምዚ ድዮ ከምዚ ክኸውን ከምዚ ክትከውን ከምዚ ክንገብረካ ኢና ዝብል ዝተፈላለዩ ቃላት ካብ ዝተፈላለዩ ሰባት እዚኦም ከምኡ ዝብሉ ዘለዉ ወከልቲ ናይቲ ዝግበር ዘሎ ቃልሲ ወይ ከዓ ዝግበር ዘሎ ጎነፃዊ መንገዲ ናቱ መራሕቲ ናቱ ቃለስቲ እዮም ይብል ኣለኹ ኣይፈልጦም እየውን ሪል አይደንቲቲ ናቶም እውን ብትኽክል መን እዩ እዚ ኢለ ኣናላይዝ ገብራ ይፍትን እየ ምክንያቱ ኣብ ቅድሚ ህዝቢ እንተለኻ ዝፈትወካን ንሓሳብካ ዝቕበልን ኣንጻር ሓሳብካን ኩሉ ንቡር ስለ ዝኾነ ኣብዚ ናይ ሶሻል ሚድያ ወይ ከዓ ኣብ ቅድሚ ህዝቢ ድማ ንሓያል ዓመታት ገይረ ስለ ዘለኹ ተመክሮ ኣለኒ መጀመርያ ኣይኮነን እዚ ኣብዚ ሕጂ ዝመፁ ዘሎ ኣዘራርባ ግን ስለምንታይ ከምኡ ኢልኩም ትብሉ ኣለኹም ገለ ዘይኮነ መጀመርያ ነቲ ሓሳብ ነቲ ዘሎ ሓሳብ ፊት ንፊት እስከ ክንገጥሞ ክንፍትን ወይ ከዓ እንታይ እዩ እቲ ዝድሎ ዘሎ እንታይ እዩ እቲ ንነዊሕ ዓመት ክኽየድ ዝፀንሐ ንቃልሲ ንፍትሒ ንዲሞክራሲ ዝብል ወይ ከዓ ብወገን ደገፍቲ ናይ መንግስቲ ኤርትራ ተቃወምቲ ንእንበሃል ዝውሃብ ዝነበረ ማለት እዩ ኣብ ኤርትራ ዲሞክራሲያዊ መንገዲ የለን ቋምና ኣይተተግበረን ፍትሓዊ መንግስቲ የለን ዝብል ቃልሲ ነይሩ ኦኬ ኣብዚ ድማ ኣብቲ ደንበ ፍትሒ ዝበሃል ዝተፈላለየ መርገፂ ዘለዎ ዝተፈላለየ ኣረኣእያ ዘለዎ ዝተፈላለየ መንገዲ ፅቡቕ ዝብል ኣብ ዲሞክራሲ ሓደ መንገዲ ይኮነን ብዙሕ መንገዲ ከም ዘሎ ይርዳኣንን ዝፈልጦ ሓቅን እውን እዩ ኣብኡ ከሎ ግን ኣብዚ ሕጂ እዋን ዝኽየድ ዘሎ ዳርጋ ብምሉእ እቲ ሓይልታት ናብ ሓደ ወገን ዝዘዚ ናብ ሓደ ወገን ዝኸይድ ዘሎ ይመስል ነቲ ዝኸይድ ዘሎ ወገን ድማ ዳርጋ እታ ዘረባ ናባይ ዝጥቀሙላ ናብኦም ክመልሶም ናብ ዝዓመረ ዳስ ወይ ከዓ ናብ ዝበዝሐ ልክ ኣብቲ ናይ ህግደፍ ዝገብሮ ዘሎ ፌስቲቫል ስለ ዝዓመረ ጥራይ ኣይኮነን ዝኸይድ ዘሎ ዝብል ኣተሓሳስባ ዘይኮነ ኣብቲ ደንበ ፍትሒ ዝበሃል እውን ዝዓመረ ሰብ ዝመፅእ ዓይነት ኣተሓሳስባ ሰብ ናብኡ ክጎይ ኢኻ ትርእዮ ምክንያቱ እዚ ክዕወት ይኽእል እዩ ስለ ዝብል ስልጣኑ ኣብኡ ኮይኑ ከውሕዝ ስለ ዝፍትን ናብኡ ገፁ ዝዘዚ መንሰይ ብተደጋጋሚ ክንርኢ ፀኒሕና ኣለና እዚ ድማ ዘይዝረበሉ ክፋል ናይቲ ኣብቲ ደንበ ፍትሒ ዝበሃል ዘሎ ሰርክል እዚ ነገር እዚ ፀቂጡ ዝዛረበሉ ውሕዳት ሰባት እዮም ምክንያቱ ከምኡ እንድሕር ኢልካ ኣብኡ ዘሎ ኔጌቲቭ ኣታክ ካብቲ ኣብ ብወገን ደገፍቲ ዘሎ እንተዘይበርትዑ ኣይስንፍን እዩ እቲ ዘሕዝን ክፋል ናቱ ድማ እዚ እቲ ዘሕዝን ክፋል ናቱ እንታይ እዩ እቲ መሰረታዊ መትከላት ናይቲ ደላይ ፍትሒ ዝበሃል ወላ እኳ ideologically ኣብ ገለ principles ወይ ኣብ ገለ መትከላት ሓደ ዓይነት መርገፂ ምሻለካ ኣብ ገሊኡ ግን ትፈላለየ ሓደ ናይ ሞር ናብ ሃይማኖት ዝፀቐጠ ግን ዲሞክራሲ እናበለ ሞር ከምዚ ፋር ራይት ክርስቲያንስ ዝበሃሉ ወይ ገለ ዘለዉ ከምኡ ዓይነት ኣብ ውሽጢ ዲሞክራሲ ፍልልያት ክህሉ ይኽእል እንድዩ ኣብ ኣይኖት መሰረታውያን ነጥብታት ኢኻ መጀመርያ ነዝን ዝብል ሰብ እዩ
ተቃዋሚ ወይ ደላይ ፍትሒ ትብሎ ዓይኖት እንተን መትከላት እዚኣተን እየን ዘይተረጋገፀ ዘለዋ ወይ ድማ ነዚ እናፈለጠ ሰብ እቲ እንታይ ኣብ ምንታይ ተኣምን ኣገዳሲ ኣይኮነን ኣነ ዝብሎ ክሳብ ትድሕሪ ሓሳበይ ዘይከትካ ኣነ ኣንጻርካ እየ እንታይ ትብል ቋንቋ እየ ተደጋጋሚ ኣብ ኮሜንት ሴክሽን እውን ድመፀኒ ወይ ምሳና ኢኻ ወይ ኣንጻርካ ኢኻ ወይ ምሳና ኢኻ ወይ ኣንጻርና ኢኻ ማይ ወይ ኦር ደ ሃይዌይ ይብልዎ እዚ እዚ እንድሕር ኮይኑ ታት ኣይዲዮሎጂ ናትካ እዚ እንድሕር ኮይኑ ትስነ ሓሳብ ናትካ ዳ እሞ እንታይ ክትገብር ኣብ ኤርትራ ዘሎ ለውጢ ንዘሎ መንግስቲ ክቕይሮ እየ ትብል ዘለኻ ንሱ ናይ ካልኦት ሓሳባት ካልእ ዓይነት ስነ ሓሳብን ፖለቲካዊ ረኣያን ክህሉ ስለዘየፍቀደ ዘይኮንካ ትቃወም ዘለኻ ወይ ይቃወም ኣለኹ ኢልካ ትዛረብ ዘለኻ እንድሕሪ ልክዕ ኣነ ዝበልክዎ ጥራይ ክኸውን ትብል ኣለኻ ዳ እሞ ኣብቲ ኤርትራ ዘሎ መንግስቲ እውን እኮ ከምኡ ስለ ዝበለ ዝቃወሞ ዘለኹ ኣነ ንኣብነት ኣነ ፐርሰናሊ ኣብ ኤርትራ ለውጢ የድልየና ክብል ከለኹ ኣብ ኤርትራ እዚ ሰብ ሓሳቡ ክገልፅ ብዝደለዮ መንገዲ ሓሳቡ ክገልፅ ባይታ ስለዘይተፈጥረሉ ነዚ ክግበር ኣለዎ ባህላ እየ ይብል ኣለኹ ነዚ ንክትገብር ድማ ብሰላማዊ መንገዲ ንረብሓ ናይ ኤርትራ ንሉዓላውነት ናይ ኤርትራ ከምኡ ድማ ንታሪክ ናይ ኤርትራ ኣብ ምልክት ሕቶ ከእትኻ ክኸውን ኣለዎ ባህላ እየ ኣነ ሶ እዚ ኣነ ዝብላ ዘለኹ ምስቲ ናትካ ኣካይዳ ወይ ምስቲ ናትካ ስነ ሓሳብ ብኸመይ ዝገራጮ ዘሎ እንታይ እቲ ናትካ መርገፂ ኣንጻር እዚ ናተይ ክኸውን ዝኽእል ወይ ድማ ዓይኖት ክፋላት የናዓኻ ደላይ ፍትሒ ከብላኻ ዝኽእላ ነጥብታት እቲ ኣነ ዘይቀበሎ ዘለኹ ከም ደላይ ፍትሒ ከቁፅረኒ ዘይክእል ኤርትራዊ እየ ግን ኤርትራዊ ክነሰይ ደላይ ፍትሒ እየ ዝብል ዘለኹ ኣነ እታ ኤርትራዊ ትበሃል ኣሊኻ ደላይ ፍትሒ ጥራይ ኩን ድያ እታ ነጥቢ ትኸውን ዘላ ወይስ ኣበይናይ ክፋል እዩ ቢካዝ ሓደ ካብቲ ኣብዚ ንፍትሒና ንቃለስ ዘለና ኣብ ደንበ ፍትሒ እዩ ዝበሃል ዘሎ ናተይ ስትሮንግ ስቴትመንት ክበኩም እየ እዚ ኣካይዳ እዚ ክሳብ ዘይፀረየቲ ደላይ ፍትሒ ዝበሃል እውን ሌጂቲመሲ ክህልዎ ኣይኮነ ወይ ከዓ ተቐባልነት ብህዝቢ ክህልዎ ኣይኮነ ምክንያቱ ነቲ ኩሉ ፖለቲካዊ ኣካይዳ ዝኸይድ ዘሎ መን እዩ ዝፈርዶ ህዝቢ እዩ ዝፈርዶ ኦኬ ንስኻ ይኮንካ ንስኺ ኮንኪ ኣነ ይኮንኩ ናይ ነፍሲ ወከፍና ፈራዲ ህዝቢ እዩ ፖለቲካ ናይ ህዝቢ ስለ ዝኾነ ንረብሓ ህዝቢ ኢልካ ትቃለስ ዘለኻ ፈራዲ ህዝቢ እዩ ህዝቢ ድማ ናብ ዝደለዮ ክኸይድ መሰሉ እዩ ብፍላይ ድማ ኣብ ምዕራባዊ ዓለም ዝነብር ዘሎ ህዝቢ ኣብ ዲሞክራሲ ዘለዎ ሃገር ዝነብር ዘሎ ህዝቢ ኣብ ዳስካ ዲ ክመፅእ ኣብ ዳስ ናይ ህግደፍ ዲ ክኸይድ ኣብ ዳስ ናይ ኣሜሪካ ዲ ክኸይድ ምርጫናት እዩ ምክንያቱ ኣብ ዲሞክራሲ ዘለዎ ዓዲ ስለ ዝኸይድ ዘሎ ስለዚ ንሰብ ብሓይሊ ኣብ ዳሰይ ምፃእ ኣብ ዳስ ናይ ኩስታይ ትኸይድ ክትብላ ይትኽእልኒ ኢኻ ኣብ ዓዲ ዲሞክራሲ ብዲሞክራሲያዊ መንገዲ ክትከይድ ትደሊ እንተለኻ ንሰብ ብሓሳብካ ከም ቢዝነስ ድማ ብሓሳብካ ብእትቦ ቀረባትን ሰሓብነት ብምፍጣር ኢኻ ናባኻ ተምፅኦ ትኽእል እምበር ንሰብ ብኻራ ክሓርደካ ባይ እንተዘይከይድካ ወይ ድማ ናባይ እንተዘይመፀኻ ናብትዮም ክትከይድ ተረኺበካ ግን ክሓርደካ ክቆርፀካ ትብሎ እንተለኻ እዚ ኣካይዳ ናይ ፍትሒ ይኮነን ንስኻ ድማ ብመሰረቱ ፍትሓዊ ሰብ ስለዘይኮንካ ኢኻ ምርጫ ናይ ሰብ ከተኸብር ዘይትኽእል ዘለኻ ነዚያ ተቐቢልካ ክትፀርፍ ዲኻ ከተፈራርህ ዲኻ ካልእ መንገዲ ዲኻ ክትጥቀም ንዓኻ እዩ ዝምልከት for myself ኣነ ነፍሰይ ክዛረብ እዚ ምፍርራህ ቋንቋ ገለመለ ውፅኢት ከም ዘየምፅእ ኣብ ኩሉ መርገፂታት ናይ ፖለቲካ ዘሎ ህዝቢ ኤርትራ በተደጋጋሚ ዝርዮ ዘሎ ኩነታት እዩ ኣብ ደንበ ናይ ተቃውሞ ሓድሽ ኣይኮነ ምናልባት ንዓይ ንዓኻ ነዞም ንኣሽቱ ወለዶ ሓድሽ ክመስለና ክእል እዩ ካብ 91 ኣብ ዝደገ ዝቃወም ሰብ ነይሩ ኤርትራ ናፅነታ ካብቲ ጅምር ተቃዋሚ ዝነበረ ሰብ ነይሩ ኣብቲ ግዜ እቲ ዝበዝሕ ህዝቢ ምስ መንግስቲ ኤርትራን ምስ ኤርትራን እዩ ነይሩ ነቶም ተቃወምቲ ድማ ብርቱዕ ስደት እዩ ዘጋጥሞም ነይሩ ንሳቶም ከዓ ኣብታ ዝኣምኑላ ዲሞክራሲያዊ መንገዲ ክህልሉ ኢሎም ዲኦም እንታይ ይብሉ ነይሮም ብርግፅ ኣይፈልጦን እየ ግን ኣብታ ዝነበሩ ኣይቃለሱ ነይሮም ብዙሕ ተፃቦታት ድማ የጋጥሞም ነይሩ ድሕሪ ነዊሕ ዓመታት ሓደ መንግስቲ ኣብ ኤርትራ ዘሎ መንግስቲ ንነዊሕ ዓመታት ምስ ከደ ለውጢ ስለ ዘይብሉ እቲ ሰብ ድማ ብዙሕ መንእሰይ ድማ ካብቲ ዓዲ ነቲ ዘሎ ኣቋም ስለ ዘይፈተወ ተሰዲዱ ደገ ምስ መፀ ኖ ንሕና ለውጢ ንደሊ ኢና ምስ በለ እቲ ለውጢ ዝደሊ ሓይሊ እናበርትዐን እናበዝሐን መፅዩ እዚ ድማ ዝከሓት ሓቂ ይኮነ ኣብ ገለ ፖይንት ግን እቲ ንለውጢ ዝቃለስ ዝነበረ ሰብ መርገፂታት ናቱ ንጹር ክኸውን ኣይፀንሐን ሓደ ክፋል ናይ ሕብረተሰብና ብቐሊሉ ምስ ትግራይ ተሓዊሱ ክቃለስ መሪፁ እዚ እውን ምርጫ እዩ ፋይን ከም ፖለቲከኛ ምርጫኻ ምስ ካልኦት ሓይልታት ክትቃለስ ፖለቲካ ምርጫ እዩ ኣብ ታሪክ ናይ ሰውራ እውን እኮ እቲ ሰውራ ዝበሃል ጀብሃ ምስ ገለ ይሕገዝ ብገለ ሓገዝ ይረክብ ነይሩ እዩ ካብ ሚእቲ ካብ ሚእቲ ዝኾነ ይኹን ሓገዝ ኣይነበሮን ኣይንብል ኢና
ምናልባት ወላ ዓበይቲ ሓያላት ዘይሓገዝዎ ንኣሽቱ ሓገዛት ግን ይረክብ ነይሩ ስለዚ ኣብ ፖለቲካ ሰብ ምስ ካልእ ክፀጋጋዕ ክእል እዩ ክትፀጋጋዕ ከለካ ግን ኣብ ቅድሚ ህዝቢ ክኸውን ክኽእል ኣሎ ብሕቡእ ክትገብሮ ትፍትን እንተለካ ጌጋ እዩ ምክንያቱ ብፍላይ ድማ ንስኻ ዲሞክራሲ ትቃለስ ኮይንካ ማለት እዩ ብዲሞክራሲ ምቅላስ ማለት መሻርክትካ እውን ብግልፂ ክትነግር ክትክእል ኣለካ ምስ መን ኢኻ መሻርክትካ መን እዮም እንታይ ፖለቲካዊ ዝምድና እዩ ዘለካ ምስቶም መሻርክትካ እዞም መሻርክትካ ነቲ ህዝቢ ኤርትራ ከውሕስነት ክቦ ይኽእሉ ድዮም ብግልፂ ክትገልፀሉ ኣለካ ማኒፌስቶ ናትካ ክትነግሮ ክትክእል ኣለካ ነዚ ከይገበርካ ግን ብሓይሊ ንዓምሳይ ነዚ ሓሳበይን ነዚ ኩነታተይን ተቐበሎ ግድን ናተይ እንተዘይተቐቢልካ ክጠብሓካ ክሓርደካ ክኣልየካ እንድሕር ኮይኑ ትቋንቋኻ ንሓደ ሰብ ክትሓርድ ትኽእል ኢኻ ክትቀትሎ ትኽእል ኢኻ ትኣልዮ ትኽእል ኢኻ ፋይን ፖለቲካዊ አይዲዮሎጂ ናትካ ግን ክሰርሕ ኣይክእልኒ ምክንያቱ ሃገር ናይ ብዙሓት ስለ ዝኾነ እቲ ኣካይዳ እዚ ቋንቋ ኣብ ኣይድዮ ኣብ ካልኦት ትጥቀምሉ ዘለኹም ነቲ ሰብ ኣፈ ዓቢስካ ዲክታቶሪያል ወይ ከዓ ሓያል ጎኒ ከምዚ ኣባገነን ኣነ ዝበልክዎ ጥራይ ይኹን ትብል ዓይነት ሲስተም እንድሕር ኮይኑ ከተተኣታቱ ፐርፌክት እዚ ነቲ ናትካ አይዲዮሎጂ ዝገልፅ እዩ ግን ንዓይ እንታይ ኢልካ ክትእምነና ይትፈትን ፍትሕካ ምፃልካየ ዝቃለ ዘሎ ኢልካ ግን ክትእምነና ይትፈትን ድሕር ብኻራን ብበትሪ እንድሕር ኮይኑ ቃልስኻ እሞኻ ከማኻ ፍትሒ ንዝደሊ ወይ ከዓ ለውጥ ኣብ ዓዱ ንዝደሊ ዲሞክራሲ ንዝደሊ እንድሕር ኮይኑ እቲ መፍርራሕ ናትካ I am sure ኣሽሓት ሰባት ነቲ ናትካ አይዲዮሎጂ ካሃድምዎ እምበር ክስዕብዎ ከም ዘይኮኑ ብፍላይ the same language ክትጥቀም ተጀሚርካ ማለት እዩ ስለዚ ብእምንን ብበትርን ኣፈራሪህካ ኣብቲ ናትካ ኣተሓሳስባ ኣብቲ ናትካ ኣካይዳ ኣብቲ ናትካ ፖለቲካዊ ኣጀንዳ ክትእትዎ ትፍትን እንተለካ እምንን በትርን ዘይጥቀም ኮይንካ ወይ ከዓ ካራክተር ናይ ሰብ ብምጥቃዕ ነቲ ሰብ ብሕቡእ ምስጢራቱ ከውፅየ ነቲ ናቱ ዝና ነቲ ናቱ ክእለት ነቲ ናቱ ሽም ክህስሰየ እዚ ፖለቲካዊ ኣጀንዳ ነቲ ፖለቲካዊ ኣጀንዳ ናትካ ዝተቃወመ ካራክተር ናቱ ኣሳሲነይ ብምግባር ብበትርን ብእምንን ክሃርሞ ሕግዝ ስለ ዘይፍቅደለይ ብሚድያ ገይረ ሽሙ በሊለ ክዓልየ ትብል ተለካ እውን you're gonna fail big time ምክንያቱ ኣብ ሓቂ ብክልተ እግሩ ረጊፁ ዝቃለ ሰብ ኣብ ሓቂ ረጊፁ መትከላቱ ንጹር ንዝኾነ ሰብ ክንምንታይ ከተጥቅዖ ፈቲንካ ንስኻ ኢኻ ትወድቕ ምክንያቱ ናትካ አይዲዮሎጂ ከምቲ ኣነ ብግልፂ ናተይ ኣቅዋም ዝገልፀካን ዘሕብረካን ዘለኹ እታ ዘረባ መርገፂኻ ኣፍልጥ ማለታይ ማለት የምስልኩም ምሳናኹን ምሳና እንተዘይኮይንካ ክንሃርበካ ከነሳልደካ ኢና ንኽትብል ትጥቀመሉ ቋንቋ እዩ ምክንያቱ ኣብ ዲሞክራሲ ብፍላይ ኣብ ናይ ዲሞክራሲ አይዲዮሎጂ እንታይ ማለት እዩ መርገፂኻ ኣፍልጥ ምክንያቱ ዲሞክራሲ ሓደ ወይ ክልተ ነገር ኣይኮነን ሪፐብሊካን ዲሞክራሲ ስራ ኣይኮነን there are a lot of options in between እዚኣ ድማ ወይ ብስለት ናይ ፖለቲካዊ ኣካይዳ ስለ ዘይብልካ ምሳይኻ ወይ ኣንጻረይ ኢኻ ትብል ኣለኻ ምሳይኻ ወይ ኣንጻረይ ኢኻ ዝብል by definition ዲክቴተር እዩ ናተይ ሓሳብ ተደይተቐቢልካ ኣንጻረይ ኢኻ ዝብል ዲክታተራዊ ኣተሓሳስባ እዚ ካልእ ዴፊኒሽን የብሉ ኣብ እቲ ከምኡ ዝብለካ ዘሎ ኣፅዋራትን ገለ እንተለዎ ኣብ ጎኑ ምስቲ ሓሳብ ናቱ ጠጠው ተዘይልካ ክቐትለካ ክፍትን እዩ ከሰደካ ክፍትን እዩ ኣብ ዓዲ ዲሞክራሲ ክቐትለካ ዘይክእል ተኮይኑካ ሽምካ ክብልል ክፅዕር እዩ ወይ ናትካ ክሬደንሻልስ ክሃርም ክፍትን እዩ ወይ ድማ of course ኣብ ዓዲ ዲሞክራሲ እውን ገበን ክትፍፅም ስለ ትኽእል ብኣካል መፂኻ ነቲ ሰብ ክትሃርሞ ክትፍትን ኢኻ ባት እዚ ንነዊሕ ክቕፅል ኣይክእልን እዩ ከም ፖለቲካዊ ኣካይዳ ድማ ነቲ ህዝቢ ክስዕበልካ ኣይትገምቶ ኸማ ኣይትፀበዮ ኸማ ምክንያቱ ብምፍርራሕ ዝሰርሕ ነይሩ እንተዝኸውን ክሳብ ሎሚ ንክንደይ ዓመታት ተቐፂሉ ኣሎ ምፍርራሕ ብኩሉ ወገን ዝመፅእ ምፍርራሕ ማይ ዓሚቑ ዝተርፍ ጥራይ ኣፈራሪሁ ሰብ ክገብር ዝኽእል ኣብ ሃገር ዘሎ ፖለቲካዊ ሓይሊ ጥራይ ክገብሮ ዝኽእል እዚ ኣብ ኤርትራ ዘሎ ስርዓት ኣፈራሪሁ ድሌቱ ክገብር ሓይሊ ኣለዎ ይኽሕደ የለኹ ንሱ ድሌቱ ክገብር ድሌቱ ስለ ዝገበረ ኢኻ ንስኻ ኣብ ደገ ኮይንካ ትቃወም ዘለኻ ኣብ ኤርትራ ኮይንካ ክትቃወም ባይታ ስለ ዘይተፈጠረልካ ኢኻ ኣብ ስዊድን ኣብ ጀርመን ኣብ ስዊትዘርላንድ ኣብ ካናዳ ኣብ ኣሜሪካ ኣብ ዩኬ ኮይንካ ትቃወም ዘለኻ ስለዚ ኣብኡ ኮይንካ ትቃወም ተለኻ ንባዕልኻ ኣብቲ ዘለኻዮ ቦታ መሰል ኣይተዋሃበካን ካልኦት ሰባት ምርጫታት ናይ ዴሞክራሲ ንዝጉስጉስ ወይ ካብቲ ንስኻ ትደልዮ ዘለኻ ሓደ መንገዲ ዝተፈልየ መንገዲ ንዘለዎም ከተሳደድ ትፍትን እንተለኻ ካብቲ ንስኻ ትቃወሞ ዘለኻ ዝፈልየካ ዝኾነ ነገር የለን እታ እንኳ ትፈልየካ ኣፅዋር ስለ ዘይብልካ ጥራይ ወይ ድማ ወታደራዊ ሓይሊ ኣቢትካ ስለ ዘየለ እዩ እዚኣ አይዲዮሎጂ ድማ ንዝበዝሐ ሰብ ናብ ደጋፊ ትመልሶ ዘላ ምክንያቱ ካባኻ ዝተፈልየ ተጥቅዖ ኮይንካ እንታይ ኣለዎ ዳማ ኣትሊስት እቲ ደጋፊ ኣብ ሃገር ኣለዎ
ኤርትራ ትበሃል ሃገር ን30 ዓመት ከም ሃገር ከም ትቕፅል ገይሮም ኣለዉ ብቁጠባ ደኺማ ብኻልእ ፅልዋታት ሃስያ መዓት ፀገማት ኣለዋ ደርዲርካ መዓት ክድርድር ትኽእል ኢኻ ፀገማት ኣለዋ ፀገማት የብላን ይብል ኣለኹ ኣነ ዝሓድውና ኣይኮንኩን ኣትሊስት ግን እቲ ሃገር ኣላ ንስኻ ግን ኣይዲዮሎጂ ናትካ እቲ ሃገር ከም ሃገር ንኽትቅፅል እንታይ ኣይዲዮሎጂ ናትካ ንገረኒ ክስዕበካ ተኾይነ what is your ideology እንታይ እዩ ንኣብነት ኣብ ዝተፈላለዩ ንሪኦ ዘለና ምስ ትግራይ ብዙሕ ምፅግጋዕ ይርኢ ኣለኹ ኣብዚ ደንበ ተቃውሞ ኣብ ገለ ክፋሉ እንታይ እዩ እቲ ምስ ትግራይ ዘሎ ዝምድና ብፖለቲካሊ ብካልእ ማሕበራዊ ሂወት ኣነ ፓን ኣፍሪካኒስት ወይ ከዓ ናይ ኣፍሪካ ኣይዲዮሎጂ ደስ ዝብለኒ እዩ ኣፍሪካውያን ሓንቲ መንግስቲ ሓንቲ ሃገር ሓደ ሚሊተሪ ዘለዎም እንተኮይኖም ከይዶም እውን ፀገም የብለይ ፌደሬትድ ማለት እዩ እተን ሃገራት ናተን ልኡላውነት ሃልይዎን ከም ድሌተን ከምዚ ዩሮፒያን ዩኒዮን ንኣብነት ዩሮፒያን ዩኒዮን ብዓብዩ ሃገራት ናተን ምርጫታት ከሳልጣ ክእለ ከም ዓብ ብሎግን ነቲ ዩሮብ ዘማእከል ሕጊ ኣለዎም ባይቶ ኣለዎም እቲ ዩሮብ ድማ ስትራቴጂካሊ ፓርትነርስ ምስ ኣሜሪካ ዲል ክገብር ከሎ ድዩ ምስ ቻይና ዲል ክገብር ከሎ ድዩ ምስ ህንዲ ምስ ካልኦት ከም ሓደ ብሎክ ዲል ዝገብር እተን ሃገራት ግን ስቲል እተን ሃገራት ኣብ ውሽጢ ዘለዋ ጀርመን ወይ ፈረንሳይ እውን ናተን ልኡላውነት ኣለወን እዩ ከምዚ ዓይነት ብሎክ ኣብ ኣፍሪካ ክመፅእ ደላይ ኣነ ስለዚ ፅቡቕ ናይ ሶማላውያን ቀዳማይ የገድሰኒ ናይ ሱዳናውያን የገድሰኒ ናይ ኢትዮጵያውያን የገድሰኒ ናይ ካልኦት ሱዳን ምስ ኤርትራ ኤርትራ ምስ ኢትዮጵያ ምስ ጅቡቲ ካልእ ማሕበረሰብ ፍቅርን ሰላምን እንትሕር ገይሩ ካብ መጠን ንላዕሊ ይሕጎስ ቢካዝ ሰላም ስለ ድሰኣነት እያ እዛ ኮንቲነንት ካብ ምዕባለ ተዓንቂፋ ዘላ ዝብል ርድይ ስለ ዘለኒ እዚ ግን ኣብ ኢኮኖሚ ኣብ ማሕበራዊ ገለ ነገራት ዳ እምበር ኣብ ፖለቲካሊ እንታይ እቲ ኣይዲዮሎጂ ናይ ፖለቲካ ንፁር ክኸውን ክኽእል ኣለዎ ምክንያቱ እዚአን ሃገራት ከም በዓል ኤርትራ ከም በዓል ኢትዮጵያ ከም በዓል ገለ ነዊሕ ታሪክ ዘለዎም ከምኡ ድማ ብፍላይ ኤርትራ ካልእ ገዲፍና ብዛዕባ ኤርትራ ስለ ዛረብ ዘለኹ ብብርቱዕ መስዋዕትን ውግን ንነዊሕ ዓመታት ተቃሊሳ ናፅነታ ዝረኸበት ሃገር ስለ ዝኾነት እቲ ናፅነት ናይ ሃገር እቲ ልኡላውነት ናይቲ ሃገር ከምኡውን እቲ ታሪክ ናይቲ ሃገር ኣገዳስነት ኣለዎ ካልኦት ሃገራት ቅድሚ 500 ዓመት ስለ ዝነበረ ታሪክን ምናልባት ነረስዑ ከይደን ክኾና ክእለ ወይ ሸለል ክብሎ ይኽእለ ህዝቢ ኤርትራ ግን እቲ ሽዑ ዝፈሰሰ ደም ክሳብ ሕጂ ኣይነቐፀን ኣሎ እቲ ሽዑ ዝነበረ በሰላ ክሳብ ሕጂ ኣለዎ ስለዚ ኣበየናይ ክፋል ናይ ፖለቲካል ስፔክትሩም ኣሎ ደጋፊ ዘሎ ተቃዋሚ ኣብታ ሃገር ዘለዎ ተገዳስነት ወይ ኣብቲ ልኡላውነት ናይቲ ሃገር ተገዳስነት ዘለዎ ተመሳሳሊ ንስኻ ዝኾነ ዓይነት ፖለቲካዊ ኣቕዋም እንተለካ እንታይ እዩ እቲ ናትካ ኣይዲዮሎጂ ነቲ ህዝቢ ብግልፂ ክትነግሮ ክትክእል ኣለካ ብፍላይ ከም ደላይ ፍትሑ ኮይንካ ትቃለስ እንድሕር ኣለካ ፍትሑ እንድሕር ኮይኑ እቲ ዕላማኻ ነቲ ህዝቢ ብግልፂ እንታይ እቲ ኣይዲዮሎጂ ናትካ ክትሰብ ከለካ ንዓይ ኮንካ ንሰብከኒ ነቲ ህዝቢ ኢኻ ክሰብኮ ዘለካ ኣነ ከም ኣካል ናይ ህዝቢ ክርየካ እቲ ትብሎ ዘለካ ብሓቂ ውፅኢታዊ እንተኮይኑ ንህዝቢ ዝጠቅም እንተኮይኑ ኣነ ከም ሓደ ፓብሊክ ፊገር ናይ ዝኾነ ፖለቲካዊ ውድብ ናይ ዝኾነ ሓላፊ ናይ ዝኾነ ኣካል መራሒ ይኮንኩን ግለሰብ እየ ኢንዲቪዥዋል ያኔ ኢንዲቪዥዋል ከም ግለሰብ ርኢቶ ዘለኒ ድማ ከም ዜጋ ከም ኤርትራዊ ዜጋ ድማ ናተይ ርኢቶ እውን ኣለኒ ናተይ ትዕዝብቲ እውን ኣለኒ ስለዚ ንነፍሲ ወከፍ ሰብ ምሳኻ ዘይተሰማምዐ ምስ ናትካ ኣረኣእያ ዘይሰመረ ወይ ካብ ሓሳብካ ንእሽተይ ፍልይ ንዝበለ ከም ፀላኢኻ ቆፂርካ ክትቅጥቅጦ ንዑ ከተጥፍእ ኢቭን ክትቀትሎ እንድሕር ተሓስብ ኣለኻ ወይ ንሱ እንድሕር ኮይኑ ናትካ ጎስጓስ ወይ ናትካ ፖለቲካዊ ኣካይዳ ኣነ ምሳኻ ኣይኮንኩን ነምበር 1 ክሊርሊ ክንምንታይ ተፈራርሃኒ ምሳኻ ኣይኮንኩን ብፍርህ ድማ ኣይሰርሕኒ ኣብ ዓዲ ዲሞክራሲ ኣለኻ ንሓደ 2 ሰባት ክትሃስብ ትኽእል ትኸውን ንሓደ 10 ሰባት ክትሃስብ ትኽእል ትኸውን ነፍሲ ወከፍ ዝሃሰኻዮ ድማ ተመሊሱ 10 ዕፅፊ ኮይኑ ናባኻ ክመፅእ እዩ ብግለ ሰባት ካብ ክትወፆ ዘይትኽእል ዓዘቕቲ ክኣቱ ይትሰዳ እምበር ከተምፆ ትኽእል ፖለቲካዊ ለውጢ ክህሉ ዝኽእል ኣይኮነን ኢለ ዝኣምን ሬድ ላይን ናተይ ድማ ኣብኣያ ዘላ ብሓይሊ ብጎነፅ ክእምነካ እየ ዝብለኒ ምሱ ክረዳዳ እውን ኣይደልን ያኒ ብኡ ዝመፅእ ለውጢ እውን ኣይድልየኒ ንዓይ ምክንያቱ ብሓይሊ ዝመፀ እኹል ታሪክ ስለ ዘለና ብሓይሊ ዝመፀ ንባዕሉ ሓያል ኮይኑ ኮፍ ስለ ዝብል ዘሎ ብቅልፅሙታት ዘምፀ ኣነ የምጨዮ ስለ ዝብል እንታይ ክንደግም ደሊና ሕጂ ኸ ብሓይሊ ስለ ዝመፀ ዘይኮነን ኣፍሪካ ኩላቶም ሊበሬሽን ሙቭመንት ኮይኖም ነታ ሃገር ዘምፅዋ ኮፍ ስለ ዝብሉ ስለዚ ይለዩ ዘይኮነን ፋንዳሜንታል ፀገምናትና ስለዚ ኣብ ምዕቡል ዓለም ኮንካ ብፍላይ እዚኣ ትሕዝነና ኣብ ኣፍሪካ ዘሎሲ ገና ካልእ ኣይራየን ወይ ድማ ካልእ ምርጫታት እውን የብልካን ክትብል ትኽእል ኢኻ ኣብ ምዕቡል ዓለም ንባዕሉ ብዴሞክራሲ ኣብ ሆላንድ ኮፍ ኢሉ ድዩ ኣብ ጀርመን ከይዱ ኣብ 4 ዓመት ድዩ ኣብ 2 ዓመት ባይቶ ክመርፅ እናኸኣለ ከሎ ካልኦት ሰባት ከም ድሌቶም ብኣፎም ተዛሪቦም ዘፈራሮም ኣካል ዘየለ ከሎ ኢቭን ነቲ ሃገርና ትፍረስ ዝብሉ ኣካላት ከሎ እውን ዘፈራሮም ኣካል የለን
ኣብ ኣሜሪካ ኣለዉ ፌደሬሽን ትናይ ቀደም ፈሪሳ ሃገርና ስቴትናትና ሃገር ክትከውን ኣለዎ ዝብል ኣይዲዮሎጂ ዘለዎም ኣለዉ ዝቐርቦም ኣካል እውን የለን ስለዚ ኣብ ከምኡ ዓይነት ሕብረተሰብ እናነበርካ ከለኻ ንግለሰባት መሰሎም ክትገሰሎም ትፍትን እንተለኻ ብዙሓት ሰባት ክስዕቡኻ ኣይኮኑን ገለ ኣይዲዮሎጂ ምሳኻ ዝሰማማዕ ዘለዎም ክስዕቡኻ ይኽእሉ እዮም ብርግፅ it happens ምክንያቱ 5 ሚልዮን ልዕሊ ህዝቢ ዘለዎ ሃገር ኢና ንዛረብ ዘለና ስለዚ ክንምንታይ ኣይዲዮሎጂ ኣለካ ሰብ ክስዕበካ ከም ዝኽእል ፍሉጥ እዩ ዝቃወመካ ሰብ ግን ክህሉ ወይ ከዓ ምስቲ ናትካ ዘይሰማማዕ ሰብካ ክህሉ ግድን እዩ ስለዚ እንታይ ክብል ይደላ ኣነ ዝኾነ ፖለቲካዊ ጥርናፈ እንተሎ ኣነ ሓደ ካብ ዴሞግራፊ ናይ ኤርትራ እንተሪእናዮ ናተይ ዴሞግራፊ ምናልባት ዘይትፈልጡ ሰባት ክትህሉ ኢኹም ኣነ ብለይናየ ከም ብለይናይ ክርስቲያን እየ ስለዚ ብኩሉ መንገዲ ከም ዜጋ ክሪኦ ከለኹ ከም ብለይናይ ከም ማይኖሪቲ ከም ውሕዳት ህዝቢ 3% 2% ናይ ህዝቢ ኤርትራ ኩሉ ግዜ ናይ ሓደ ማይኖሪቲ ኦፒኒየን ክሪኦ ከለኹ ኣብቲ ዘሎ ፖለቲካዊ ኣጀንዳ ከም ህዝቢ ንዓና የውሕሰና ድዩ ዝብል ሓሳብ ኣለዎ ከም ሰብ ማለት ክሪኦ ከለኹ ከም ብሃይማኖት ክትሪኦ ከለኻ ካቶሊክ ግልጽ እዩ እዚ ኩሉ ነገር ናተይ ግልጽ ካቶሊክ ነዚ ናተይ ሃይማኖት ክውሕስነት ይህልዎ ዶ ዝብል ህዝቢ ከዓ ኣሎ ካቶሊክ ስለ ዝኾኑ ማይኖሪቲ እውን ስለ ዝኾነ እሱውን ነዚ ሃይማኖትና ቦታ ይህልዎ ዶ ከም ካቶሊክ ኣብ ዓደይ ክነብር ይኽእል ዶ ውሕስነት ይበኒ ዶ ከምኡ ድማ ዞባኻ ድማ ዞባይከ ቦታ ኣለዋ ዶ እቲ ዘለኽዎ ቦታሲ ኣብ እቲ ፖለቲካ ዝመፅእ ዘሎሲ ነቲ ዞባይከ ከሳትፈለይ ይኽእል ዶ ዝብል ሕቶ ክህልወኒ ናይ ግድን እዩ ከም ሰብ መጠን ኣነ ከም ጆርጅ ኣይኮንኩን ዛረብ ዘለኹ ነፍሲ ወከፍ ሰብ ከምዚ ዓይነት ኣብ ርእሱ ዘለዎ ነፍሱ ኣብቲ ፖለቲካዊ ጎዝጓዝ ተቕርቦ ዘለኻ ወይ ምርጫታት ተቕርበሉ ዘለኻ ንነፍሱ ኣብ ኢትዩ ኣብ ኤርትራ ዘሎ ስርዓት ክንምንታይ ክፋእ ኣለዎ ክንምንታይ ሕማቕ ገይሩ እቶም ህዝቢ ኣለዉ እዮም ከም ዘለዉ ብሌን ኣለዉ ይነብሩ ኣለዉ ንብሌን ብፍሉይ ካብ ካልኦት ዞባታት ፍልይ ኣቢሉ ታርጌት የብሉን ወይ ንትግርኛ ብፍሉይ ንትግርኛ ክልሂቡ ንብሌን ከልዩ ገለመለ እቲ መቕፃዕቲ ወይ እቲ ሕማቕ ኣብ ኩሉ ህዝቢ ማዕረ ይዝወርድ ካብኡ ወፃኢ ድማ ንደገ መፂኻ እንተሪእኻዮ ድማ እቲ ፅቡቕን ሕማቕን ኣብ ኤርትራ ዘሎ ኣብቲ ህዝቢ ማዕረ ይዝወርድ ዘሎ ስለዚ ኣብ ደገ ዘሎ ህዝቢ ጎስጓስ ናይቶም ደገፍቲ ተሪእኻዮ ነትን ፈላሊኻ ግዛእ ዝብል ኣይትሰምዓሎም ኢኻ ካልእ ሕማቕ ክህልዎም ይኽእል እዩ ፅቡቃት እዮም ፃድቃን እዮም ይብል ኣለኹ ፃድቕ ዝበሃል እውን ስለዚ የላ ፖለቲካ ብሓፈሻ ግን እቶም ህዝቢ ኣባቶም ክሳተፉ ከለዉ እቲ ዘለፋ ኣብ ልዕሊ ህዝቢ መቃቂልካ ከም ዝግበር ዝብል ጎሊሑ ኣይረአን እዩ ኣየለን ኣይብለኩም ምክንያቱ ኣነ ካብ ደገ ዝመፅእ ደላይ ፍትሒ ወይ ተቃዋሚ እየ ነይረ ስለዚ ናይ ደገፍቲ ኢን ዲቴይል ከመዩ ዘይፈልጦ ክዛረብ ኣይክልኒ እቲ ካብ ኣነ ኣብ ሶሻል ሚድያ ዝሪኦ ነገር እንተኮይኑ ግን ሓንቲ ጎሊሓ ትረአ ኣብ ደንበ ተቃውሞ እንተኮይኑ ጎሊሓ ትረአ ሓንሳብ ብዞባ ባእስሎ ሓንሳብ ብኣውራጃ ባእስሎ ሓንሳብ ብሃይማኖት ባእስሎ ሓንሳብ ብብሄር ባእስሎ ሓንሳብ ንብሄር ተጥቅዕ ሓንሳብ ገለሎ እዚ ኣሎ እዩ እዚ ውድብ ወይ እዚ ውድብ ከምዚ ገይሩ ይብል ኣለኹም ምክንያቱ ክንደይ ውድባት ከም ዘለዋን ክትፈልጥ ስለዘይ ትኽላፍቲ ደንበ ፍትሒ ዝበሃል ወይ ከዓ ናይ ተቃውሞ ደንበ ዝበሃል ክንደይ ውድባት ኣለዋ እውን ክትፈልጠን ስለዘይ ትኽእል ብፍላይ ከም ኢንዲቪጁዋል ኮይንካ ከም ኢንዲፐንደንት ኢንዲቪጁዋል ኮይንካ ክትሪኦ ከለኻ ክንደይ ውድባት ኣለዋ ናይ ኩለ ማኒፌስቶ እንታይ ክትፈልጦ ኣይትኽእልኒ ኢኻ ብዝሒ ስለ ዘለወን ካብ ግዜ ናብ ግዜ ድማ ስለ ዝቀያየር እንታይ ንኽብል ደልየ እንድሕሪ ፍትሕን ዲሞክራሲን ኮይኑ እቲ ቃልሲ ብግልፂ ትራንስፓረንሲ ክህልዎ ክኽእል ኣሎ እንታይ እቲ ዕላማታት ናቱ ንኩሉ ሰብ ክሳተፈካ ትደሊ እንተለኻ ንኩሉ ሰብ እንታይ ኢኻ ናትካ መርገፂ ኢኻ እቲ ሰብከ እንታይ ቦቱ እዩ ኣበይ ቦቱ እንታይ ኦፖርቹኒቲ ወይ ከዓ እንታይ ፕላትፎርም ኢኻ ክትፈጥረሉ ነዚ ብግልፂ ክትገልፀሉ ክትክእል ኣለካ ህዝቢ ኤርትራ ኣብዚ እዋን እዚ ብዙሕ ግዜ ጥርጥር ዘለዎ ድማ ዋላ ካብ ታሪኹ እንተሪኻ ምስ ኢትዮጵያ ዘሎ ዝምድናታት ኩሉ ግዜ ብፍሉይ ፎከስ እዩ ዝርዮ ዝኻ ብተደጋጋሚ ኣብ ታሪክናትና ኢትዮጵያ ትገዛእና ስለ ዝነበረ ጥራይ ኣይብልኒ ቀንዲ ግን ካብ ኢትዮጵያ ናፅነትና ስለ ዝረኸብና ምስ ኢትዮጵያዊ ዝኾነ ትካል ወይ ዝኾነ ክፋል ዝምድና እንተለካ ብንጹር እቲ ሰብ እንታይ እቲ ዝምድናኻ ክፈልጦ ይደሊ እዩ እንታይ ዓይነት ፖለቲካዊ መንገዲ ኣለካ እቲ ህዝቢ ክፈልጦ ይደሊ እዩ ምክንያቱ ኢትዮጵያ እያ ትገዛእና ነይራ ኣፍተር ኦል ስለዚ ዝኾነ ኣካል ናይ ኢትዮጵያ ምስኡ ትሰርሕ እንተለኻ ወይ ምስኡ ዝዛመድ ፖለቲካል ኣጀንዳ እንድሕር ኣለካ ኮይኑ ብግልፂ ክትነግሮ ኣለካ ኣገይን ኣብ መጀመርያ እንታይ ኢለ ነይረ ኣብ ፖለቲካ ሰብ ምስ ደለዩ ክሰርሕ ይኽእል እዩ ጥራይ ብግልፂ ክኸውን ኣሎ ብግልፂ ምስ ሰራሕካ ግን ሰብ ከዓ ነቲ ንስኻ ብግልፂ ትሰርሖ ዘለካ ኣይደልዮን ይኽብለካ እዩ ዘይደልዮ እንተኮይኑ ኣይደልዮን እየ ንስኻ ንናተይ ውሕስነት ስለዘይተተማምነኒ ንኣኻ ክስዕበካ ኣይኮንኩን ክብለካ ይኽእል እዩ ብዙሕ ግዜ እውን ንሪኦ ኢና እዚ ኤርትራ ኣብቲ ናይ ደንበ ፍትሒ ዝረአ ዘሎ ፀገም ወይ ክረአ ዝፀንሐ ዘሎ ፀገም እንተሪእና ሓንቲ ነጥቢ ብዝኾነ ኣካል ክሰርሕ መጀመርካ ህዝቢ ኤርትራ ኣይደልን እዩ
بتدغاغامي تزبي كاب ابت دم فتحي زبحال زلو زمص زلو مرጫታት ነቲ ዘሎ ስርዓት ካብ እንታይ ኢሎም ፅሒፎም ላይ ብዙሓት ኣብዚ ናይ ካብ ዘይንፈልጦ መልኣኽ ንፈልጦ ሸይጣን ይሕሸና ስለ ንብል ኢና ንድግፍ ኢሎም ምክንያቱ እቶም ዘይንፈልጦም ሸይጣውንቲ እናራናዮም ከለና ዝዕግቡና ይኮኑን ኢሎም ስለዚ ኣትሊስት እታ ብኤርትራ ዘሎ ስርዓት ሃገር ከም ዘላ ገይሩልና ኣሎ ንፈልጦ ሸይጣን እዩ እዚ እንታይ ክገብር ክእል በይኒ ኸይድ እዚ ፈሊጥና ያለና ዝብል መርገፂ ዘለዎም ሰባት ከም ዘለው ድሮ በፂሐ ኣለኹ ቀደም ልር ቤት ኤክስትሪም የነረ ኣብ ፖለቲካ ድማ ገለገለ ሰባት ካለኹም ቁሩብ መርገፂኻ ዝቀየርካ ትመስል እወ ፖለቲካ ማለት ደረቕ ኣይኮነን ምስ ግዜ ምስ ኩነታት ናኸትካ እቲ ህዝቢ ኣበይ ይኸይድ ኣሎ ሪኢኻ መርገፂታትካ ኮምፕሮማይዝ ክትገብር ክትክእል ኣለካ ሕገታት ዝበሃል ኣሎ ብፍላይ እቶም ኣብ ዴሞክራሲ ትኸዱ ዘለኹም ዴሞክራሲ ኢና እንደሊ ገለ ማለት ትብሉ ዘለኹም ሕገታት ክትገብሩ ዘይትኽእሉ እንትኮንኩም ዲክቴተርስ ኢኹም ትኮኑ ብንጹር ክነገረኩም ሕገታት ዘይትገብር እንድሕር ኮንካ ሕገት ጌርካ ምስ ህዝቢ ምስ ገለ ክሰርሕ ዘይትኽእል ትኮንካ ኣብቲ ፖለቲካዊ መርሕነት ዘለኹም ሕገት ዘይትእውጁ ትኮንኩም ክሰርሑ እውን ኣይትኽእሉን ኢኹም ስልጣን ሒዝኩም ኣነ ዝበልኩኹን ኢኹም ክትብሉ ስለዚ ንስኻትኩም ከም ምርጫውነት ህዝቢ እቲ ዘሎ ስርዓት ከምኡ ስለ ዝኾነ ንዓኹም ኣይደልየኩም ምክንያቱ ነዚ ቀይረ ኣነ ክመፅልካ ነቲ ወንበር ኣነ ክወዘይካ ትብሎ ዘለኻ ስለዚ ህዝብኻ እንታይ ሞ ለውጢ ናይ ወንበር ስለ ዝገብርክ እንታይ ለውጢ ክገብረለ እዩ ምናልባት ናይዚ ክፋ ናይ ዘሎ ስርዓት ኩሉ ርየየ ናትካ ግን ስለ ዘይፈልጦ እንታይ ክትገብረኒ ትኽእል ስለ ዘይደሊ ንስኻ ሰራሕ ይክእልኒ ክብል ምርጫ ኣለዎ ስለዚ ኣብዚያ ዲብ ገለ ጥልቂ ዝኣተወ ፖለቲካ ዲና ንዛረብ ዘለና ከም መርገፂ ናተይ ወይ ከም ኣካይዳ ናተይ ኤክስትሪም ፖለቲካ ኣትየ ክዛረብ ኣይደልን ግን ኣብዚ እዋን እዚ ዝሪኦ ዘለኹ እቲ ህዝቢ ጅሆ ተታሒዙ ዘሎ ብዝተፈላለየ መንገዲ ክመሃር ኣይክእልን እዩ ዘሎ ክምዕብል ኣይክእልን እዩ ዘሎ ምክንያቱ ኣብ ከምዚ ዓይነት ረስኒ ዘለዎ ከይዲ መብዛሕትኡ ህዝቢ ሓንጎሉ ኮንትሮልድ እዩ ዝኸውን ኮንትሮልድ ኮይኑ ስለ ዘሎ ናበይ ገፁ ክኸይድ ዝኽእል ድማ ኣብ ምምእዛን ተራ ናይ ኩሉ ዜጋ ኮይኑ ይስማዓኒ ኣብ ምምእዛን ናይቲ ዜጋ ማለት እዩ ብፍላይ ናትካ ኢንቴንሽን ከም ናተይ ማለት እዩ ብዛዕባ ህዝቢ ኤርትራ እንድሕር ኮይኑ ኣነ ዕላማይ ምናልባት ዘይነፀረልኩም ተሎ ናተይ ፕራዮሪቲ ህዝቢ ኤርትራ እዩ this has to be very clear ኣነ ዝሰርሖ ኩሉ ዓይነት ስራሕ ትምህርትታት ናተይ እውን እንትኾነ ብትግርኛ እዩ ንኤርትራ ዝበስሐ ህዝቢ ኣይውሽ ዓረብ ዝዛረብ ነይረ ነቲ ካልእ እውን ብዓረብ ዝክርድኦ ዝኽእል ብዓረብ ምገበርኩ ነይረ ትግረ ናተይ እውን ክሳብ ክንዱ ብቅዓት የብሉን ትምህርቲ ብኡ ክቕርብ ስለዚ ህዝቢ ኤርትራ ዝበስሐ ክሰምዖ ዝኽእል ቋንቋ ትግርኛ እዩ ኣነ ካብ ትግርኛ እየ ተማሂረ ኣብ 91 ስለ ዝጀመርኩ ብትግርኛ እየ ተማሂረ ስለዚ ንዝበስሐ ህዝቢ ኮሚኒኬት ክገብረሉ ዝኽእል ትግርኛ እዩ ናተይ ፕራዮሪቲ ድማ ህዝቢ ኤርትራ እዩ ሶ ናብ ህዝቢ ኤርትራ ዘተኮረ ስራሕ እየ ዝሰርሕ ስለዚ ፖለቲካዊ መርሕነት ወይ ስልጣን ድማ የብለይ ግልጽ ብግልጽ ክንዛረብ ስለ ዘለና ዝኾነ ንዓይ ዝድርኽ ኣካል ብድሕሪ ኮይኑ ነዚ ኣቕዋም ዘይትሕዝ ወይ ናብ ዘይትኸይ ዝብል ኣካል እውን የብለይ ክሳብ ሕጂ ምናልባት ዘይትፈልጦ ኣለዉ ገለ ትብሉ ተኮይንኩም ናትኩም ጉዳይ እዩ ኣነ ግን ኢንዲፐንደንት ኣብ ፍሪ ዝኾነ ዓዲ ፍሪደም ዘለዎ ሃገር ስዊትዘርላንድ ዝነብር ብተደጋጋሚ ኣበይ ከም ዝነብር እውን ሓቢረ እየ ዘለኹ ስለዚ ኣብ ፍሪ ብናፃ ክሓስበሉ ዝኽእል ዓዲ እየ ዘለኹ ናፅነተይ ተጠቂመ ድማ ንዓይ ከም ሰብ ከም ዜጋ ቁኑዕ ኮይኑ ዝተረኣየኒ ምክንያቱ ከም ዜጋ ሕፅረታት ከም ዘለኑ ክትፈልጡ ኣለኩም I am not God ኣምላኽ ኣይኮንኩን ኣነ ናይ ኤቭሪቲንግ ትዝበለፅ ሓበሬታ ክበኩም ናተይ ሃጓፋትን ድኽመታትን ጉድለታትን ክህልወኒ ከም ሰብ ንቡር እዩ ናቹራሊ እዚ ስለዚ ከምዛ ዘለኹ ኣብዛ ሕጂ ዘለኹ ደረጃ ተሓሳስባ ቅድሚ 10 ዓመት ዝነበረን ሕጅን ነንበይኒ ገሊኦም ሰባት ቀደም ከምዚ ነይሩ መርገፂኻ የስ ምስ ግዜ ሰብ ይቕየር እዩ ክዓቢ ከሎ ክልብም ከሎ ማቹሪቲ ክበፅሖ ከሎ ሰብ ይቕየር እዩ እሱ ከዓ ስለምንታይ ይቕየር ንዝዓበየ ረብሓ ናይ ህዝቢ ምንቲ መጎጎ ተሕለፍ አንጭዋ ይበሃል ምንቲ መጎጎ ተሕለፍ አንጭዋ ንስለ ህዝቢ እንድሕር ኮይኑ ስራሕካ ዕላማኻ መርገፂታትካ ኮምፕሮማይዝ ክትገብር ትኽእል ኢኻ ስለዚ ናተይ ኮምፕሮሚስ ኣብዚ ግዜ እንታይ እዩ ዝኾነ ይኹን ኤርትራዊ ብዛዕባ ኤርትራ ክንዛረብ ከለና ማለት እዩ ምስ ካልኦት ኣፍሪቃውያን ክሰርሕ ፀገም የብለይ ዝኾነ ይኹን ኤርትራዊ ኣብ ፖለቲካ ናይ ኤርትራ ፅቡቕ ዝሓስብ ተኮይኑ ታሪክ ናይ ኤርትራ ዝኽብር ተኮይኑ ልኡላውነት ናይ ኤርትራ ዘኽብር ተኮይኑ ከምኡ ድማ ኣብ ኤርትራ ቋማውን ዲሞክራሲያውን ስርዓት ንኽህሉ ዝደሊ እንተኮይኑ ኣብ ካልእ ክንፈላለ ንኽእል ኢና ኣብዚአን ነገራት ግን ከም መትከላት እየ ዝርአየን እዚአን ልዕሊ ኩሉ ግን እቲ ኤርትራ ነዊሕ ፃዕሪ ተገይሩ ዝተበፅሐ ንዕኡ ሪስካ ሓድሽ ንምግባር ኣይኮነን ናተይ ኣብ ልዕልዩ እናንደቕካ ንኽትከይድ እዩ እቲ ናተይ ኣይዲዮሎጂ ወይ መርገፂ ናተይ ነዚ ይመስል ብትኽክል ምስቲ ናትካ ማኒፌስቶ ቦታ ክስለሉ ትኽእል ኢኻ ነተን ቡለት ፖይንት ንስኻ ውሪድካየን ዘለኻ ገለ ነጥብታት ኣብኣተን ከይህልዋ ይኽእለ
سلمنتاي أكلنا كاكي سلزي كونكاني أنا كم قلسب ناتي الرعاية زي مسل بلا كالو كابزياتن قلنا بتاعت زت حزانة تلوا مسارة تكون خلينا ترجمني قلنا بتاعت سلزي أنا سألا يا خي كون كابزيان بتاعت زياتن قلنا بتاعت نتلا كخوين مساي تكنيك لكن زارب كلنا أنا سألا يا خا كوناي كلني ندحر بتغكل نهزب إيرترا تسرح تلغى كابزين زبل كون بتاعت قلت سلسته بحد ندحر لنا خوينا أنا ما شاركت خي سألا يا خي كون أبتا حدا نتبن سخات خدا زلغا في اللي انتلنا أمو بقى تقيد كان عاي كم صلاة أي تحسبن انت اللغاقن سلامتاكم خوين له اتا تفلالينا نتبي اتا قند نتبناي بوليتيكاوي أجندا خاصة زخونتها كده ما يزيا قلت سلسة نتبتات حدا زس كم إيرترا متن سرع انت اللغا نربحا إيرترا تسرع تلغا قواماون قالن من قد كل وتنزبل كون نتبي كلوان كلو قبل عليان حنت نتبي كابناتي تفلين تلاتكا اتا نتبتي ما so important نعي كم صلاة تقصر كان تروخينا زياتا تاسقم نسخة تربحاناتك حدا جلوتس انتهى تاندبي كالاي دما كم إيرتراوي أب قداينا إيرترا كنفعل كم نخلق تفضل لك بزحات زبدما أبزين نتبي كابخا خفل ليكم زخولو سلازي اتقدامنات ناتكا list of your principles مالت متكلات ناتكا انتاي زسورا زخدم قدم تكمل زنبر قانقاي حزباو غمبار كقالس كلو زينا نزبلن زلو متكلات نيرنوين فتوصلو أبت متكلات حزباو غمبار نيرنين زين نزيد ماي أب سمانياتا زغبروز نبرو فيديو ناي كله مرحتنا يرترا تسمي كايو نزي نغرات زي زغول لحتراي نيرو سزي nothing special جورجو أب اسرع اسران سلسن زمسرو تحقي كونن زي this is actually part of the struggle نيرترا إيرترا تاريخات قالسناتا نزي نغر نمرغغات نيرو سلازي زي متكلات زي نعين عخان صلاي كغبر ناي كلني نزينا أمون كخلق نسخة دلائل فتحينا بالك أنصاري تقوم تلغاقن كالا جندا سلازل كامبر نايرترا نجار سلازي كوني شوف بزي عمت من قدي ينصر لكم على وقت قتل ديخوم كتفرارو ديخوم قال ما لسناتكم من قد ديو أبو كومنت هيقبرني يعني مغنياتو كم قل سب حماك تقبر يدخلني خايب لكاني everybody is capable حماك نقبر كل سب كله تهلو اوكي قل حماك تقبر سله تدخل نسب حسابه وي او مروخ سرقه تدخل مالته يكون سب حنت زي زنبر حق السب وي كعو السب زبال دما نتز مسلو زنبر سبيل بزي قد سنتاي كمص يخل اتا نعو حق خوينات مسلو نع زنبر السي صبغ زنبر اسرع عمد تقميتو 4 عمد يغيرو 6 عمد يغيرو it doesn't matter نت برينسيبلز ناتو دويل زخده نعنا خده تقتلو دي تقتلن it doesn't matter سلازي سب حق انتو كنبرالو exactly ناتي حق انت ما ينغركم الله او كذا جج مانيفستو ناتي كون صحف زلو بحفش حقن اتي زغبر زلو كايدا مفرح وصيتاوي كون نخبل يدلي منالبات ابزا فيديو نوحسه زاري بسلو زلو بزع جيجاتات كل غليو اتجيجا زلو زيانت بزيا انتي مالت كاين تبلكم زبلت ايو كاله فيديو تصرح سبات لهم كا ابت غدلت زلو ازك الرمالوي ابزينا نقاوم كايلكا بهاناص منجدي political discourse ወይ ካ discussion استتغيرو ህዝብ ክማርخል ና ጆርጆ ተዝበለጸ ይብለ ያለውና እዚ ሓደ ዓይነት ሓሳብ እዩ ነዚ ሓሳብ ዘወሲድካ እዚ ኣብዚ ጌጋሎ እዚ ኣብዚ ክዕረ ነይሩ እዚ ጌጋሎ ሰብዚ እንድሕሪልካ ነቲ ሓሳብ እንድሕርገጢምካዮ ህዝብ ብዙሕ ክማር ይኽእል ሶይልካ ግን ነቲ ሰብ ከተፈራር ተፈቲንካ ኣክንደ ነቲ ሓሳብ ነቲ ሰብ ክትምንቆስ ፍትን ተኸይንካ ግን you are a failure and you're a loser ነቲ ሰብ ከተጥፍት እንተለኻ ንስኻ ሉዘር ኢኻ ምክንያቱ አይዲዮሎጂ ናትካ حيال سلازي كوني نتسب كتقلي سلاتفتن زلخا بزيا كنزا زمان خل نايلو ما عرستي I think أبزي كتفو يخل نابلكو لنفس وقفنا مزيا ملق ترقات فكوميناتكم ريتوناتكم حسابات أب كومين سكشن قدفو لي بحانات من قدي كاب كومين تخم سب سلازي مهار نابلكو نايلو ما عرستي أبزخنو دينا تصبغنا تمنهو كسانا بتكومي تشا نفلتو نتشاينا أب مجمريا سمانياتا تشايناويان أف سدد زنبرو اتهم عندما بقسنا عبيتا كم زغونو بخمين تحريلكم مجمريا نفس وقف تشايناوا أف سدد كله جنزبو بعد قباب حيزو أب زي اللي كي حششة أب كيبون ينفسخ قبر سلسانحي أب سمانياتا تكو طباق غير مجمري كل جنزبو من تشاينا ينفسخ جرم لا نايدقا حيلونا يدليا كالاي دما ناي بيزنس امر سلز نبرو بيزنس سلز فلتو زنبرو اب عدم كيدم لومي تزبلص بيزنسات ناي تشايناويان يمزون نو اتسالساي دما ننبسوم ندقومن كل غزي اب تمرتي اتوكيروم سلز خدو زنبرو اتزدلك كابيروبايان امريكاويان بقليلو اب حصير غزي تماهيروم نيروبايان امريكاويان كمرحوام جميرو مالو كاب اتوم تماهيرنا حبرتسبنا نخنهنت كم بقاس لنا
نعوك حق الزخل بعاق ما يزدالفو كورس لنا نتقامل لكم. Thank you very much.